ኦኬ፣ እንታይ ኣሎ ሓድሽ? እስራኤል ስደተኛታት ንክትሰጉግ ዘውፀቶ ሕጊ ተጽድቕ። ብጀካዚ ስዑድ ዓረብ ምስ ኢትዮጵያ እትገብሮ ዘላ ምዝታይ ዝምልከትን ካልእ ሕፅር ሕፅር ዝበሉ ኣገደሲ ሓበሬታታት ነግረኩም እየ። ክሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምርዋ። Let's go። ናይ መጀመርያ ሓበሬታ ኣቶ ኣማን ፍስሃጽዮን ካብዛ ዓለም ብሞት ተፈልዩ ዝብል ሓበሬታ እዩ። ኣቶ ኣማን ፍስሃጽዮን ዋና ኣካያዲ ስራሕን መስራትን ኢቢኤስ ቴሌቪዥን እዩ። ድሕሪ ናይ ነዊሕ ግዜ ሕማም ወይ ከዓ ንነዊሕ ግዜ ሓሚሙ ድሕሪ ምጽናሕ ትማሊ ከም ዝዓረፈ እዩ ዝንገር ዘሎ። ኢቢኤስ ቴሌቪዥን በዚ ምኽንያት ኣቶ ኣማን ፍስሃጽዮን ዓቢ ራኢ ዘለዎ ሓያል ሰብን ኣብ ዕቤት ሜዳታት ኢትዮጵያ ዓቢ ተራ ዝተጻወተን ኣብ መደብና ወይ ኢቢኤስ ካኒ መተካታ ዘይብሉ ተራ ተጻዊቱ እዩ። ኣማን ወላ እኳ ከም ስድራ ቤትን ከም መሳርሕትን እንተሰኣናዮ ራእዩ ግን ክቕጽል እዩ ብምባል ኢቢኤስ ጽሒፎም ኣለዉ። ኢቢኤስ ኣብዚ ውሽጢ ወርሒ ጥራይ ክልተ ኣባላት እያ ትስእን ዘላ። ብዝሓለፈ ውሑዳት መዓልታት እውን ነጻነት ወርቅነህ ካብዛ ዓለም ብሞት ከም ዝተፈለየ ዝዝከር እዩ። ናብ ካልእ ሓበሬታ፣ ሚኒስትሪ ጉዳያት ወጻኢ ስዑድ ዓረብ ልኡል ፋይሳል ቢን ፈርሃን ትማል ረቡዕ ምስ ቀዳማይ ሚኒስተር ኣብይ ኣሕመድ ከም ዝተራኸበ ዝሕብር ሓበሬታ እዩ። ኣብይ ኣሕመድ ኣብ ኤክስ ኣብ ዘርግሖ ጽሑፍ እቲ ዘተ ውጽኢታዊ ከም ዝነበረ ገሊጹ ኣሎ። እቲ ዘተ ኣብ ክልተኣዊ ርክባት ዘተኮረን ኣብ ሓበራዊ ስክፍታታት ዘለዎም ዞባውን ዓለም ለኻውን ጉዳያት ዘተኮረ ምንባሩ እውን ጽሒፉ ኣሎ። እቲ ልኡል ኣብይ ኣሕመድ ንምርካብ ትማል ረቡዕ ናብ ርእሰ ከተማ ኢትዮጵያ ኣዲስ ኣበባ ከም ዝኣተወ፣ ኣብ ዞባዊ ምዕባለታት ከምኡውን ኣብ ጸጥታን ምርግጋእን እቲ ዞባ ዘተኮረ ዘተ ከም ዘካየደ ሚኒስትሪ ጉዳያት ወጻኢ ስዑድ ዓረብ ኣብ ኤክስ ጽሒፉ ኣሎ። ከም ዝፍለጥ ጊድዮን ጢሞቴዎስ ብ2 ለካቲት ናብ ሪያድ ድሕሪ ዝገበሮ ዑደት ምስ ሚኒስትሪ ጉዳያት ወጻኢ ስዑድ ዓረብ ከም ዝተራኸበን ከም ዝዘተየን ፍለጥ እዩ። ስለዚ ኣብዚ ውሽጢ ወርሒ ጥራይ ኢትዮጵያ ምስ ስዑድ ዓረብ ንኻልኣይ ግዜ እያ ትራኸብ ዘላ። ናብ ካልእ ሓበሬታ ብዛዕባ እዚ ትርእይዎ ዘለኹም ቪድዮታት ዝምልከት እዩ። ሰራዊት ግብፂ ኣብ ቅድሚ ፕረዚደንት ሶማልያን ከምኡውን ሚኒስትሪ ምክልኻል ግብፅን ወተሃደራዊ ሰልፊ ኣካይዳ ዝብል እዩ። እቲ ትማል ረቡዕ ኣብ ከባቢ መቓድሾ ኣብ ዝርከብ ወተሃደራዊ መዓስከር ዝተኻየደ ሰልፊ ዕጥቃዊ መካይን MRAP፣ MI 24፣ MI 17 ከምኡውን ናይ መጥቃዕቲ ሄሊኮፕተራትን ከም ዝተሳተፋ ይረአ ኣሎ። እዚ ሰልፊ እዚ ሰራዊት ግብፂ ናብቲ ምስ ጅሃዳዊ ጉጅለ ኣልሸባብ ዝቃለስ ዘሎ ተልእኾ ሕብረት ኣፍሪቃ ኣብ ሶማል ከም ዝተጸንበረ ብወግዒ ዝእውጅ ምዃኑ ተገሊጹ ኣሎ። ናብ ካልእ ሓበሬታ፣ እስራኤል ስደተኛታት ንክትሰጉግ ዘውፀቶ ሕጊ ብምጽዳቓ ተቃውሞ ኣጋጢምዋ። ብዛዕባ እዚ ክነግረኩም። እስራኤል ስደተኛታት ንክትሰጉግ ዘውፀቶ ሕጊ ድሕሪ ምጽዳቓ፣ ጉጅለ ተጣባቒ ሰብ መሰላት ከምኡውን ሚኒስትሪ ውሽጣዊ ጉዳያት ኢትዮጵያን ምስጓግ ኢትዮጵያውያን ስደተኛታት ደው ክብል ጸዊዑ ኣሎ። ተጣባቒ መሰላትን ኩነታት ጸጥታ ኢትዮጵያ ዘይርጉእ እዩ ብምባል፣ ሚኒስትሪ ውሽጣዊ ጉዳያት ኢትዮጵያ ንኢትዮጵያውያን ስደተኛታት ንምስጓግ ኣብ ዝሃቦ ውሳነ ላዕለዋይ ቤት ፍርዲ ስጉምቲ ከይወስድ ይጽውዕ ኣሎ። ካብ ሕዳር 2021 እስራኤል ካብ 2020 ክሳብ 2022 ኣብ መንጎ ዕጡቓት ሓይልታት ኢትዮጵያን ህወሓትን ዝካየድ ዝነበረ ደማዊ ኲናት ሓድሕድ ኣብ ግምት ብምእታው ንዜጋታት ኢትዮጵያ ንኸይስጎጉ ወይ ንኽጸንሑ ፍቓድ ሂቡ ነይሩ እዩ። ኣብ ወርሒ ጥሪ 2024 ናይ ሽዑ ሚኒስትሪ ውሽጣዊ ጉዳያት እስራኤል ዝነበረ ሞሽ ኣርቤል ኩነታት ጸጥታ ኢትዮጵያ ርጉእ ምዃኑ ብምግላጽ ዜጋታት ክምለሱ ከም ዝኽእሉን ተዛሪቡ ምንባሩ ዝዝከር እዩ። ኣብ ወርሒ ታሕሳስ ላዕለዋይ ቤት ፍርዲ ነቲ ውሳነ ብምድጋፍ ንሰለስተ ትካላት ከም በዓል HIS እስራኤል ከምኡውን ASSAF፣ ASSAF ብሓፈሻ ሰለስቲአን ትካላት ዝቐረበ ይግባይ ነጺግዎ ነይሩ። ኣብ መሰል እቶም ዝምልከቶም ኢትዮጵያውያን ዝኾነ ይኹን መርገጺ የብለይን ብምባል እቶም ሰለስተ ደያኑ ላዕለዎት ቤት ፍርዲ ነቶም ስደተኛታት ንኽወፁ ኣዚዞም ነይሮም። ከምኡውን 4 ወርሒ ጥራዮም ዕድል ሂቦሞም ማለት እዩ፣ ወይ ከዓ ንኽዳለዉ ዕድል ሂቦሞም። በዚ ከዓ ጉጅለ ተጣባቒ ሰብኣዊ መሰላት ውሽጣዊ ጉዳያትን ነዚ ውሳነ እዚ ንኽቋረጽ ኣብ ኩነታት እታ ሃገር ዝጭበጥ ለውጢ ክሳብ ዘይመጸ ኣብ ኢትዮጵያ ማለት እዩ፣ ኩሉ ናብ ኢትዮጵያ ዝግበር ምስጓግ ክቋረጽ ዝጽውዑ ዘለዉ። በዚ ጉዳይ ዝጽለዉ ልዕሊ 1400 ኢትዮጵያውያን ከም ዘለዉ እውን ይንገር ኣሎ። ስለዚ ጋይስ፣ ሎማዓንቲ ዝበልናዮ መደብ ዝመስል ነይሩ። ክሳብ ዝቕጽል መደብ ሰላም።